سلام سلام يحوات بحقي لما عنتنا أملاح نزمرلو سلام كبرات تخاتاتلت مدبي أبزل لكم وسلامكم بزح ناي بحقي بتعمي زحزنكا مرير حازن لبخا تسبر إذن رئيو زلنا حاونا إرمياس والدايزر أزجي كلها ننفلطينا أبزو محبراوي ميديا نأملاخيو زسبخ كل جزء سباخ أملاخي نيرو بزعبا أملاخ ترايو ززارب نيرو بتعمي زحزنا كادما بأزيو أسك أزخوانا چكان استحوصو أكتاتلا تقاتلو قدمنا بتمدبي مباليغن أب كومنتالا ناي حاجز سدرابيت زسددوا ناي حاجز لينك ويكا غفاوندمي ناي سدرابيت الله ناي ريسا مسددي مالتيو حاجز نسدرابيت يا أب ناي كومنت بوتالاتكم بملئنا بجاخم أبناي كومنت بوتالا اتا لينك ابتا غفاوند ماتينا أمنا نحجز سدرابيت زوتوا غفاوند ميا نحجز نيريسا ملأخي بتعمي زحزنكا لبخات سبر مرير حازن هيك تسبليان أديخا وقفيو بابا كتعبريا حفتخا كججيو حاوخا تامت عبيتخا كلهم توم يعرختخا تايك خنو جحريخا نعندو تملس بجا هاي سلام حوهم إرمياسي سلام أملاخ مساحاتكم يخون نقع لو معنتي أبزي أبصحنا أملاخ نزلنا مسجنا لو معنتي حدش حساب إذا مسئل لكم سلام يحوات بحقي لو معنتنا أملاخ نزمرلو اليوم نخيط أورماي أيكونن أورماي عندو تملس وتسعكن زخماي بزحات فتوتن قربتن لبوم تسيروم بناي موت إرمياس حاونا أزيوم زحزنو أب استفلالي ماس ميدياتات حزنوم كغلصو بفلاي دما أب تيك توكن أب فيسبوكن شرك قبرو رئينا نخونينا خبرات حوات بتعميو زحزنكا أماوتا ناي زحاونا بزموت ناي حاونا إرمياس لبنا تسيرنا حزنا مقوطصار سينا نركبالنا بزيادة مسدد رئيسا غفاون دمي أب تحتي أب ناي كومنت بوتالاتكم بجاهم كلاتنا عامنا نحجز نزوم سدرا نحجزهم حاونا دما متان حمد أدام كلبس عدو كأتو نيريسا مسددي حاجز سلزدلي زلو أمناي كومنت بوتا أتينا كلهنا آمنا نحجزينا زينا عرفتي بموت النفوتون النفقرون ودنان حاونان إرمياس والدايزر إزكي استسمعنا مرير حزن نخلهم بيتسابن مقربن كنحبر نفوتو إرمياس كبابو أتو والدايزر إزجن أديو ويزارة سجريدا جرجسن أب حملة شوعته شحن شعته 209 أب كرن توليدو إرمياس أب مأكل 10 أحاتن أحواتن توليدو أب إدمونتن ألبرتا أب طغا أحاتو سلاماويتن سالمن سنحيتن ينبر نيرو كلنا كم نفلطو إرمياس تحوتن حياوين بسبن فتارن مأزوز كم سبهر كود سرحتنيا دخيمة زيبل من السينيرو انتو خوانا قنا بعلت إسران سلسان حدار كلتاشين إسران حمشتن أب كتما إدمونتن ألبرتا كندا بأسك أغي أماوتا أبغزقو عارفو تسانيحو بزي مغنيات كل خم فتوتن مقربن قفاون دمي مالت حاجز ريسا ودنان حاونان عدي مسددن مسموتو زت أساسر واتسايتاتن نمشفان عامخم كتحقزنا بتحتنا نحاتت بأتقابرلنا حاجز أقدمنا نمسجن حسم أيتركبو نودنان حاونان إرمياس دما إجزابير أب تحقواسو ينبرلنا نبيت سبن فتوتن هياو منفس قدس يتنا نعكم نبل مسغانا ناي بحقي بتعمي زحزنكا حما سمع مرير حازن لبخات سبر كبرات حوات بجاخم كلاتنا اتي ناي ريسا حاجز ويكا تاقفاون دمي لينك ناب كل سب شر نقبر رأينا كل سب متان عاموخ حاجزمو اب ساعتو ناب جزي اندما اتهم سدرات حاجزهم اتريسا ناب عد متان نخاتو ناي بحق بتعمي زحزنكا ناي إرمياس حاونا زقابير املخ منقسة سميات يوارسو نملاء سدرابيتن فتوتن قربتن دما زقابير املخ ملؤ متسن نعكوبن بزقات امزي مرير حازنيك قلت فتو
እስከ ክቡራት ሕዋት ኣብ ናይ ዝሓውና ቪድዮ ፖስት ኣብ ዝተባሃሎ ሓዘኖም ኣብ ዝገለጽሉ ኣብ ኮመንት ዝጽሓፍ ዘሎ ሓቢርና ነንብቦ ከምዚ ንሪኦ ዘለና እዩ ብድሕሪኡ ግን ናብ ናይ ዝሓውና ዘቕርቦም ዝነበረ ቪድዮታት ከብለኩም እየ እንታይ ዲ ኮይኑ ፕሊስ ንገረኒ ይፈልጠ ነዚ ወዲ ኢሉ ምስ ሓተተ ወይ ከዓ ምስ ሓተተት ሓደ ከም ዝኽብል እዩ መሊሱ ሓደ ሰበይቱ ዝሰጎጎቶ ወዲ ኣጸጋዓኒ ምሳኻ ኢልዎ እዚ ከዓ ኣብ ገዝኡ ምስ ኣቐመጦ ሽዑ እቲ ወዲ ድሕሪ ሰሙን ነዚ ብኻራ ቆራሪጹ ትሕቲ ዓራት ገዲፍዎ ንነብሱ ኸይዱ ከዓ ኣብ ካልእ ገዛ ተሓኒቑ ናይ ብሓቂ ብጣዕሚ ዘሕዝነካ በስመ አብ ወወልድ ወመንፈስ ቅዱስ ሶሳድ ብሓቂ ክንዲ ዘኸለስኩ ኮይኑሉ እዚ ግዜ ኣብ ምንታይ ይበሃል ወደይ ኤማሓወይ ኣቦኻ ብየማናይ ኢዱ ይቀበልካ ጓልብሌን ሓፍትና ከም ዝኽትብል እያ ጽሒፋ መንግስተ ሰማይ የዋርስካ ኤርሚሓወይ ሶሳድ እንታይ ይረኺብዎ ይሕዋት ማሕቲ ሓፍትና ከዓ ከም ዝኽትብል መሊሳትላ ሓደ ዓርኩ ቆራሪጹ ኣብ ቦርሳ ገይሩ ኣብ ገዝኡ ዓጺዎ ኸይዱ ብድሕሪኡ ወዲ ኸረን ሓላለይ ድማ ከም ዝኽብል መሊሱ ወዲ ገዝኡ እዩ መስለኒ ሲስተር ኢሎም ብሓፈሻ ብዙሓት ሰባት እዮም ሓዚኖም ግሄም ዝርከቡ ዘለዉ ብጣዕሚ ዘሕዝነካ ሊድያ ሓፍትና ድማ ከም ዝኽትብል ጽሒፋ ኡፍ ሓወይ ሰናይካ ድዩ ፈሪዱካ ሰብ ጨካን ክንዲ ጽቡቕ ዝገበርካ ሓወይናተይ እግዚኣብሔር እዩ ዓስቢ ሰናይካ ብጣዕሚ ዘሕዝነካ ብሓቂ ኖቤል ሓፍትና ወይ ከዓ ሓውና ድማ ከም ዝኽብል ጽሒፉ ኤርሚ ሓወይ ምእንቲ ጎይታ ህይወትካ ከፊልካ ኢኻ ኣብ ኣምላኽ ዓስቢ ኣለካ ብሓፈሻ ክንዲ ጽቡቕ ዝገበረዩ እዚ ሓውና ተጎዲኡ ናይ ብሓቂ ምስኪናይ ናይ ኣምላኽ ሰብ እዩ ነይሩ ክቡራት ሕዋት እዚ ኮመንት ከምብቦ ዝጸናሕኩ ካብዚ ክንመሃር ኢለ ገለገለ ሰባት ኣለዉ ኣክንዲ ዝሓገዝካዮም ኣክንዲ ዝሓቆፍካዮም በላዕትኻ ኮይኖም ዝጸንሑ ኣክንዲ ሕዋተዮም ኣሓተዮም ኢልካ ኣክንዲ ዝሓቆፍካዮም ኣክንዲ ዝተንካባኸብካዮም ኣክንዲ ጽቡቕ ዝገበርካሎም ሕማቕ ግዜ በፂሕና ሕማቕ ይፈድዩኻ ብሓቂ ሕማቕ ይፈድዩኻ ኣሕዋተይ ኢልካ ኣክንዲ ምስኦም ዝኾንካ ኣክንዲ ዝተጸጋዕኻዮም ንመን ኢና ደኣሞ ክንኣምናቱም ሰባት ንመን ኢና ክንኣምን ብዝያዳ ካብዚ ንምሃር መን እዩ ኣብ ጸጋዕና ዘሎ መን እዩ ኣብ ጎንና ዘሎ ንፍለጥ ንጠንቀቕ በቃ ብዝያዳ ሕማቕ ግዜና በፂሕና መን ፈታዊኻ መን እዩ ጸላኢኻ ክትፈልጠሉ ኣብ ዘይትኽእል ግዜ ኢና በፂሕና ዘለና ፈታዊ ኣክንዲ ዝበልካ እቲ ፈታዊኻ ቀታሊኻ ኮይኑ ጸንሕ ስለዚ ካብዚ ንምሃር እሞ ብጣዕሚ ጥንቃቐ ንግበር መን እዩ ኣብ ጎንና ዘሎ መን እዩ ምሳና ዝነብር ዘሎ ወከቢድ ጥንቃቐ ክንገብር ግብአና ክቡራት ሕዋት ኣብ ዙርያና በዓል መን እዮም ዘለዉ መን እዩ ብዝያዳ እግዚኣብሔር ኣምላኽ ይሓልወና እምበር ተጠንቂቕካ ክትጥንቀቐሉ ዘይትኽእል መን ፈታዊኻ መን ጸላኢኻ ክትፈልጠሉ ኣብ ዘይትኽእል ግዜና በፂሕና ዘለና እግዚኣብሔር ኣምላኽ ግን በዓሉ ይሓልወና ክፉኣትን ሕማቓትን ሰባት ካብ ዙርያና የርሓቐልና ፈጣሪ እምበር ኣዝዩ ከቢድ ክቡራት ሕዋት ብሓፈሻ ግን ክቡራት ሕዋት በጃኹም እንድሕር ኣብ ዙርያና ዘለዉ ሰባት ይፍኩርልና እንድሕር ሃልዮም ቀትለካ እዶ ከምዚ ክገብረካ ዝብል ካብ ልሳኖም እንድሕር ወፂኡ በጃኹም ክንጥንቀቐሎም ይግብአና እዩ ካብዞም ሰባት እዚኦም ክንርሓቕ ይግብአና እዩ እግዚኣብሔር ኣምላኽ ካብ ክፉኣት ሰባት ይሓልወና ክቡራት ሕዋት ኤርምያስ ሓውና ብዙሕ ጽቡቕ ዝነበሮ ነዚ ማስ ሚድያ ብጽቡቕ ዝጥቀመሉ ዝነበረ ሓውና እዩ ኤርምያስ ሓውና ብሓቂ ነዚ ማስ ሚድያ ብሰናይ ዝጥቀመሉ ነይሩ እግዚአብሔር ኣምላኽ ኩሉ ግዜ ዘመስግኖ ነይሩ ፈታዊ ኣምላኽ እዩ ነይሩ ኩሉ ግዜ ከዓ ብዛዕባ ኣምላኽ ጥራዩ ቪድዮታት ዝሰርሕ ነይሩ እስከ ገለ ካብቲ ኤርምያስ ሓውና ዝብሎም ዝነበረ ቃላት ሓቢርና ንስማዓዮ ደጋጊመ ግን መሪር ሓዘን ስማዓኒ ንኤርምያስ ሓውና እግዚአብሔር ኣምላኽ መንግስተ ሰማያት ይዋርሶ ንመላእ ስድራ ቤትን ፈተውትን ቀረብትን ድማ እግዚአብሔር ኣምላኽ ሙሉእ ሓይልን ጽንዓትን ክህቦም በዝጋጣምዚ መሪር ሓዘነይ ክገልጽ ፈቱ እታ ናይ ሬሳ መስደዲ እታ ናይ ሓገዝ ሊንክ ድማ ኣብ ታሕቲ ኣብ ናይ ኮመንት ቦታ ኣላትኩም በጃኹም ኩላህና ኣምና ንሓግዝ ነታ ሊንክ ድማ ናብ ኩሉ ሰብ ዕሩኽትና ፈተውትና ሸር ንግበረሉ ኢና መታን ኩሎም ክሕግዝዎ ሃይ ሰላም ሓውኹም ኤርምያስ ሰላም ኣምላኽ መሳኻትኩም ይኹን እንቋዕ ሎማዓንቲ ኣብዚ ኣብ ፀሓና ኣምላኽ ነዝና መስገና ሎማዓንቲ ሓድሽ ሓሳብ ሒዘ መጽ ኣለኹም ንሱ ከዓ እንታይ እዩ ኩላትኩም ጠቕሲ ፈተውቲ ጠቕሲ ኣብ ጣውላ ጌርኩም ናይ ጠቕሲ ትደልዩ ሰባት ንኣብነት ሰላም ነዛ ቤት ይኹን ወይ ከዓ ጎይታ
ብረዴቱ ሰናይ ገይርለይ እግዚአብሔር አምላኽ ሰናዩ እግዚአብሔር አምላኽ ሰናዩ አምላኽ ሒዘ ኣይጎደለንን ዝብል ሓሳብ ጥቕስታት ንኣብነት ዝብለኩም ዘለኹ በትንስኹም ዝደለኹሞ ዓይነት ቅርጺ ኣሰራርሓ ንምስራሕ ድሉ ኮይኑ ስለ ዘሎ ስለዚ ሎማዓንቲ ነዝውን ብስራት ከበስረኩም ስለዚ ኣብ ኤድመንተን ኣልበርታ ካናዳ እየ ዝቕመጥ እዚ ስራሕ እዚ ግን ኣብ ዝተፈላለየ ከባቢታት ክኸይድ ስለ ዝኽእል ስለዚ ነዚ ክትጥቀሙሉ ንትደልዩ ሰባት ሼር ገብረኩም ኣለኹ ቴሌፎነይ 7808027540 በትንስኹም ትመርጽዎ ዓይነት ዲዛይን ጀመርቲ ስለ ዝኾና ዝኾነ ሒዝና የለናን ግን ጥቕሲ ከመይ ክኾነልኩም ከም ትደልዩ ናትኩም ጠለብ ይሓትት ማለት እዩ ስለዚ ኣምላኽ ምሳኹምትኩም ይኹን እሺ በሉ ቴንክ ዩ ሰላም ሰላም ይሕዋት ብሓቂ ሎማዓንትና ኣምላኽ ንዘምረሉ እንዲያ መልኺት ሰላም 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 ኣምላኽ ምሳኻትኩም ይኹን good morning win today win tomorrow win forever ወይ ከዓ ጽቡቕ ሕድሮ ኣብ ህይወትኩም ኣብ ጥዕናኹም ኣብ ኩሉ ነገራትኩም ናይ ኣምላኽ ሰላም ከዓ ይብዛሓልኩም ሎማዓንቲ ሓሳብ ዝበለጸ ሓሳብ ሒዘልኩም የመጽ ዘለኹ ብዛዕባ ሲጄፋን ሚኒስትሪ እንታይ እዩ ሲጄፋን ሚኒስትሪ ማለት ንሓደ ወዲሰብ ምስ ኣምላኽ ዘላልዮ ሚኒስትሪ ማለት እዩ ንሱ ከዓ እንታይ ጎይታን ኣምላኽን ኢየሱስ ክርስቶስ መንፈስ ቅዱስ እግዚአብሔር አቦ እዚ ኣብ ኩሉ መጽሓፍ ቅዱስ ዘሎ ኣብ ሲጄፋን ሚኒስትሪ ኣሎ ኣብ ካልእ ቸርች ዘሎ ኣብ ሲጄፋን ሚኒስትሪ ኣሎ ግን እንታይ እዩ ዘፍልዮ ነገር እንታይ ኢልኩም ኢየሱስ ክርስቶስ እንታይ ኢሉ መጸናንዒ ብሽመይ ክሰደልኩም አቦ መጸናንዒ ክሰደልኩም እዩ ስለዚ መጸናንዒ ኣብ ሲጄፋን ሚኒስትሪ ተገሊጹ ኣሎ ኣብ ሰዓት እዚ ሻሎም ሻሎም ቅዱሳን ሰላም አምላኽ ምሳኹም ይኹን አሜን ሰናይ አምላኽ መስገን ክብርና አምላኽ ይኹን ሎሚ ክንደይኖት ሰቢና ሕጉሳት ኣብ ዝገጥም ዝሪ ሙኸዓ ንጎይታ ዝተቐበልና ሰባት ማለት እዩ ስለዚ እንታይ ንግበር ሎማዓንቲ ክነመስግኖ ኣለና ንኣምላኽ እንደገና ክነምልኾ ኣለና ሎማዓንቲ ስለዚ ካቤና ይጸልማት ኣውጽኡ ናብ ብርሃን ከፍ ኣቢልና ኣሎ ነዚ ኣምላኽ እዚ ክንባርኾ ክነመስግኖ ኣለና ስለዚ ኣምላኽ ዝተመስገነ ይሁን ንኺድ ንዘምር ስለዚ እንታይ እዩ ሲጄፋን ሚኒስትሪ ከም ሰብ ወይ ከዓ ቲፎዞ ኮይንካ ወይ እውን ሓሳብ ናይ ሰብ ናገለጸት ወይ ከዓ ኩስቶ ከምዚ ድዩ እናተባሃለ ኣይኮነን ዝኸይድ ዘሎ ሲጄፋን ሚኒስትሪ ማለት እግዚአብሔር አቦ እግዚአብሔር ወልድ እግዚአብሔር መንፈስ ቅዱስ ተገሊጹ ኣብ ልዕሊ ኣቦና ፕሮፌት የማነ ምስኡ እናዕለለ ንደቅኻ ከምዝግበር ከምዝመሃሮም ነዞም ህዝቢ ስለ ህዝቢ ኩሉ ኢች ኤንድ ኤቭሪ ብመንፈስ ቅዱስ እዩ ዝኸው مسيتني قالوا تعيموني للبي باريخ وزبزب قابلني ስለዚህ ባር መንፈስ ቅዱስ ምሳና አሎ መንፈስ ቅዱስ ምሳና ይሰርሕ አሎ ትብሉ ሁላትኩም አገልገልቲ ኣብ ሲጄፋን ሚኒስትሪ ከመይ ይከውን አሎ ትርእይዎ ኣለኹም تنزحالفا كلن عمتاتي
حموم ديو زي حوية عور ديو زي رأيه حنكاس ديو زي زلالة لايك سامبو زي نورسب كورارمتو كانزا شكور دم بزحي زي تفوسه كانسر HIV زي تفوسه ازمن يزغبرو زلو حسابو باقرب حتى يخونكم كخونكم علو ازي حتى كخونكم علو بروقات يقوسي مني أروحي مني كل زباقي وبسحبوقي إذن زحانفا ولن عمتها تيه بعلم زارفا منفس قدوس مالت قويتا سماين مدرن እንደገና መጸናነዒ እንደገና ንምድርሲ ኣብ ምድሪ ዘሎ ሓይሊ እግዚአብሔር እዚ ሓይሊ እዚ ኣብ ሚኒስትሪ ሲጄፋን ተገሊጹሎ ولن عمتها فيه السني مسكرا نبيت أملاخي فور مسيتني على طعيمني نلقي ماريخ وزبزبا بني زمن صاحوي ولن عمتها فيه بعد مسكرا نبيت أملاخي منفس قدوس بعلي سيرش غير زرخبك نسخه ترغبوس كتصعر عليك منفس قدوس ግን እዝስ ከገልግል ይኽእል ይሉ بعلي سيرش زغبرك يقوسيني أوليني كل صباحي وبسحبوقي راديوني ባርናባስን ጳውሎስን እኮ بعلي أداليو እዝስ ይኸውን ይመስበሉ ተጸልይሎም نهجرات عرب خاب أولوس كيد كم زورت مصحف قدس الله سويتا من بارد إيمني يسوس من بارد إيمني أيلهيبو أبرتي أعظموني سويتا من بارد إيمني يسوس من بارد إيمني كم زورت مصحف قدس الله سلازي بروفيت يمانا خا أبزجي زي بزي ሚኒስትር እዚ ከምዚ ዓይነት ሓይሊ መንፈስ ቅዱስ ካ ኣብ ምድሪ ተገሊጹሎ ነዚ ኣቦን ሓቋፍን ውሉድን ዝኾነ መምህር ንዕኡ ክንስዕቦ ናይ ግድን صحافتن فريساويانن ኣብ ዘመኖም ልክዕ ከምዚ ኣብዚያ ሕጂ ተፈጢራ ዘላ ከም ኣየም ነይሮም ስለዚ ነዚ ሚኒስትሪ እዚ ዝተቃወመስ ንመንፈስ ቅዱስ እዩ ዝቃወም ዘሎ ኢየሱስ በዓሉ እንታይ ኢልዎም نسب زصرفس كحدغلي نمنفس قدوس زصرف ግን ይሎ ተአብዝን ኣብ ሰማይን ኣብታት መጽዘላ መንግስትን ኣይ ክሕደገሉ choose your best مسمن تراصم كم زلها تفلط على كقدامነት مسب انت تراصمካ مسب يقريታ ክትባሃል ትኸያ ሰብ مسب ተተባይሱ ክዕረቅ እግዚአብሔር ከዓርቆ ኸይሊ سب مسك እግዚአብሔር ተተራጽሙ ግን መንከ ዓርቆም ኸይል ሎም አንተ ዚያ አዮ ናኻ ገዲፈል ካሎ ተባረክ ሰላም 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 ይሕዋት ሓውኹም ኤርሚያስ ካብ ኤድመንተን አልበርታ ካናዳ ሎም ድማ ንዓኹም ይጠቅም ብዝበልክዎ መሰረትን መንገድን የመጽ ዘለኹ ስለዚህ ሙጹና ይኹም እቲ ትህቡና ዘለኹም ናይ ሞራል ኮሜንትታት ገለ ብጣዕሚ ዝሃንጸና ዘሎ ስለዚህ
أنا لو معنتي حداش حيزلكم مسئ زلخو بناي مرعى مشتا كداونتي حبشا كدكف كل نجر زملكاتيو سلازي برد عواغا نعاكم بزحقوس زخونة قريبا لكم علىكم كدكف كل نجر مصو رأيو أبي بوتا نابي نزبها البوتات كا سبزيت هكال كيلو بينو ريحني عفوني خويني 130 عصرت حمشته 129 ستريت مصو رأيو كتفتوه هم مخانكم قا رقصانيا ايو سبزيت هكال كيلو بينو ريحني عفوني خويني معناتو ديزاين موديل ناي 2025 ስለዝኾነ مرعات كي تحالفكي مرعاو دما كي حالفكا عرك محازا زخونه سلازي أملاخ مساخاتكم يكون بالطعم يحقوس بقاهم Thank you እና ወልኩኩም ቴሌፎነይ 78080275540 ኣብ ላዕለውን ክገልጽፈልኩም ኣድራሻ ናይ ገዛውን ክገልጽፈልኩም ስለዚ ሙጽኢኹም ረኣይዎ ተኸደኑ تتخدنوا وخان عاكم زحب سوكم كومفورت زهب كم مخانون كأبسئلي كقدفلكم Thank you, thank you, thank you.